ግዚኡ 2013 ዓመተ ምህረት እዩ ፖሊሳት ነዚ ቤት ማእሰርቲ ከቢቦም ይረኣዩ ኣለዉ። እዚ ዝኾነሉ ምኽንያት ግና ዘመልጥ እሱር ስለ ዝነበረ ኣይኮነን። እንታይ ደኣ እቲ ቤት ማእሰርቲ ዝዓገቶ ሓደ ሰብ ንምልቃቕ ዝተገበረ እዩ። ኣብ ውሽጢ እቲ ቤት ማእሰርቲ ድማ ኣብ ሓደ ክፍሊ ተዓፅዩ ዝነበረ እሱር ኣሎ። እዚ እሱር እዚ እቲ ቤት ማእሰርቲ ብፖሊስ ከም ዝተኸበበ ምንም ዝፈልጦ ነገር ኣይነበሮን። 4 ደቂ ኣንስትዮ ፖሊሳት ካባኻ ውላድ ንደሊ ኢና ኢለን ካብዚ ሰብኣይ እዚ ጠኒሰን ኣለዋ። ኣብቲ ተኣሲሩ ዘሎ ክፍሊ ኮይኑ ኣብ ወርሒ ክሳብ $100,000 ኣሜሪካ ይሰርሕ እዩ። እንታይ ሰሪሑ ዳ ኣብ ወርሒ $100,000 ክረክብ ዝኸኣለ እንተኢልኩም እዚ ክነግረኩም እየ። ካልኦት እሱራት ቀሊል ምግቢ ከም በዓል ኢንዶሚን ክበልዑ ከለዉ ንሱ ግና ሉብስትሮንን ጽቡቕ ገይሩ ዝተጠበሰ ስጋን እዩ ዝበልዕ። ንሱ ጥራይ እውን ኣይኮነን መን ክውቃዕ ከም ዘለዎ መን ክቕተል ከም ዘለዎ መን ድማ ኣብ ትሕቲኡ ዕቑባ ክረክብ ከም ዘለዎ ዝውስን እዚ ዝእስር እዚ በዓል እዩ። ግን እዚ ጥራይ እዩ ኢልኩም ተሓስቡ እንተደኣ ሃሊኹም ሕጂ እውን እዚ ሓሳብ ገና ኣይተረድአኩም ማለት እዩ። ምክንያቱ ኣየናይ ፖሊስ እዩ ካብ ስርሑ ክስጎግ ዘሎ ዝብል እውን ዝውስን ዝነበረ እዚ እሱር ባዕሉ እዩ። እዚ እሱር እዚ ስሙ ቴዎን ዋይት ይበሃል ወይ ድማ ብኻልእ ኣፀዋውዓ ቡልዶግ ይብልዎ። ኣብቲ ቤት ማእሰርቲ ካብ ዝነበሩ ኣባላትን መኮነናት ፖሊስን ንላዕሊ ዓብይ ስልጣን ዝነበሮ ሰብ እዩ። ግን ሕጂ እውን ከመይ ክኸውን ክኢሉ ክትብሉ ትኽእሉ ኢኹም። ሕጂ ኣብዚ ክፋል እዚ ጽቡቕ ጌርኩም ስምዑኒ። ነዚ ቪድዮ ክትሪኡ ምስ ጀመርኩም ላይክ ምግባር ከይትርስዑ፣ ነታ ሳብስክራይብ እትብልዋ መርትዑ እውን ጠውቕዋ። ባልቲሞር ሲቲ ዲቴንሽን ሴንተር ወይ ድማ BCDC ተባሂሉ ዝፅዋዕ ኣብ ባልቲሞር ዝርከብ ቤት ማእሰርቲ ኣሎ። ትሚሉ ዝቆመ ኮንክሪትን ፍትሒ ዝጎደሎን ቤት ማእሰርቲ እዩ ዝረአ። እዚ ቤት ማእሰርቲ እዚ ኣገልግሎት ክህብ ዝጀመረ ድማ ኣብ 1859 ነበረ። ልዕሊ 150 ዓመት ዝኣክል እሱራት ናብኡ እንዳኣተዉ እንዳተቐፅዑን እንዳተቐተሉን ክስደዱ ዘለዎም ድማ እናተሰደዱ ዝፀንሕሉ ቤት ማእሰርቲ እዩ ነይሩ። ብሓፂሩ ኣብቲ ቤት ማእሰርቲ ዝነብሩ ሰባት ምስ ኣንጭዋን ድዱዑን እዮም ዝነብሩ። ንጽህና ኣየር ዝበሃል ነገር ፈጺሙ ዘይሕሰብ እዩ። ኤር ኮንዲሽነር ዝበሃል ዘይተገጠመሉ ቤት ማእሰርቲ እዩ። ናይ ሃገርናስ መዓዝ ከይትብሉ ኣነ ኣይረኣኽዎን። ሓንቲ ክፍሊ 2 ሰባት ጥራይ ክነብሩላ ተባሂላ እያ ተሃኒፃ። ግን ከኣ ኣብ ውሽጢ ፃዕሪ ዘሕልፍሉ ናይ ክረምቲ እዋን እውን ነይርዎም እዩ። ምክንያቱ ክትትል ካሜራ ዝበሃል ነገር ዘይሕሰብ እዩ። ልክዕ ከምቲ ናይ ኤር ኮንዲሽነር ኩሉ ተባለሽዩ ዝነበረ ኣብኡ ዝነበረ ፖሊስ ወይ ድማ ሓለውቲ መሃይኦም ኣዝዩ ትሑት ነበረ። መዓልታዊ ብሰንኪ ዝለዓል ዕግርግር ድማ ኣዝዮም ብዙሓት እሱራት መዓልታዊ ይሞቱ እዮም። BCDC ኣብ ከምዚ ዝበለ ኩነታት እንዳሃለወ እዩ ቴዋን ብ2009 ናብዚ ቤት ማእሰርቲ ዝመፀ። ዝተኣሰረሉ ምክንያት እንታይ መሲልኩም? ናይ ቅትለት ፈተነ ኣካይድካ ብዝብል ክስ ነበረ። ስኢልካ ክረአ ከሎ ምንም ዘፍርሕ ነገር ወይ ድማ ፍሉይ ስብእና ዘለዎ ኣይመስልን። ግን ቴዋን ብኻሊእ ስሙ ቡልዶግ እንዳተባሃለ ዝፅዋዕ ናይ ብላክ ጉሬላ ፋሚሊ ወይ BGF ጋንግ ኣባል ነበረ። እዚ BGF ዝተባሃለ ጉጅለ ድማ ጸለምቲ ኣብ ቤት ማእሰርቲ ዝበፅሖም ናይ መሰል ምካስን ምክልኻል ኢሎም ዝመስረትዎ ናይ ጋንግ ጉጅለ እዩ። እዚ ጉጅለ ድማ ካብ 1960ታት ጀሚሩ ኣዝዮም ብዙሓት ናይ ባልቲሞር ኣብያተ ማእሰርቲ ዝተቆፃፀረ ጉጅለ ነበረ። ቴዎን ናብ ቤት ማእሰርቲ ከም ዝኣተወ ኣብቲ ቀዳመይቲ ስሙን ብዓይኑ ክደልዮም ዝጀመረ ድኹማት ሰባት እዩ። ስለምንታይ እንተኢልኩም? ምክንያቱ ቴዎን ፀገም ዘለዎ ሰብ እዩ። ድኹማት ሰባት ኣብ ዝድለየሉ ዝነበረ እዋን ንሳቶም ንነገራት ብምክንያት ገይሮም ባዕሎም ንባዕሎም ክበኣሱ ይዕዘብ ነበረ። እቲ ዘበኣሶም ዝነበረ ነገር ድማ ኣዝዩ ንእሽተን ኮይኑ ረኺብዎ። እዞም ሰባት እዚኦም ንኣሽቱ ነገራት ካብ ዝበኣሱ ስለምንታይ ዓብይ ነገር ዘይሃንፁ ዝብል ሓሳብ ድማ ኣተዎ። ምክንያቱ ናይ ምንባር ዓቕምኻ ኣዝዩ ልዑል ክኸውን ኣለዎ። ቴዎን እውን ኣብ ከምዚ ቅድሚ ሕጂ ዘይፍልጥ ዝነበረ ባህሪኡ ናብዚ ቤት ማእሰርቲ ምስ ኣተወ እዩ ዲስከቨር ዝገበሮ። ኣዝዩ መሳጢ ዝኾነ ሰብ ነበረ። ነቶም እሱራትን ፖሊሳትን ብዘረባ ከእምኖም ዝኽእል እዩ። ብሰንኪ ጥንካሮኡን ትብዓቱን ድማ እዚ ቡልዶግ ዝበሃል ስም ተዋሂብዎ። ሓደ እሱር ምስ ፖሊስ ክበኣስ ከሎ ማእኸል ኣትዩ ዘገላግል ዝነበረ ቴዎን ኣብ ማሕፀቢ ክፍሊ እውን ባዕሎም ንባዕሎም እንተተባኢሶም ማእኸል ኣትዩ ዝገላግል ቴዎን እዩ። ስለዚ ድማ እቶም እሱራት ብሰንኪ እዚ ምክንያት እዚ
ካብቶም ፖሊሳት ንላዕሊ ንቴዎን ዝያዳ ይኣምንዎን ይቐርብዎን ነበሩ። መብዛሕቲኦም ኣብቲ ቤት ማእሰርቲ ዝሰርሑ ዝነበሩ ፖላዊስ ተመክሮ ዘይነበሮምን ብዕድመ እውን ንኣሽቱን ዝነበሩ እዮም። ካብ መዓንጥኡ ንታሕቲ መጻጉዕ ዝኾነ ናይቲ ቤት ማእሰርቲ ምምሕዳር እውን ኣሎ። ኮንትራባንድ መልክዕ ብዙሕ ኣቑሑት ክኣቱ ዝፈቅድ ዝነበረ እዩ። ከምኡ ከም ዝሓስብ ዝገበረኒ ምኽንያት እንታይ ይመስልኩም? ናይቲ ቤት ማእሰርቲ ምምሕዳር ምስቶም ናይ ጋንግ መራሕቲ ሓቢሩ ኣኼባ ይገብር እዩ። ብሓፂሩ ስብሰባ ነበሩ። ናይቲ ቤት ማእሰርቲ ምምሕዳር ስኒ ዘይብሉ ከልቢ ክኸውን ከሎ ናይ ቴዎን ጋንግ ግሩፕ ግና ስኒ ዘለዎ ኣንበሳ እዩ። ስለዚ ቴዋን ናብ ሓደ ውሳነ ይበጽሕ። እሙናት ናይ BGF ናይ ጋንግ ኣባላት ብምውፋር ኣብ ውሽጢ እቲ ቤት ማእሰርቲ ዝፍጸሙ ገበናት ማለት ድማ ባዕሎም ንባዕሎም ክቃተሉ እንተደልዮም ወይ ብኮንትሮባንድ መልክዕ ኣቑሑት ከእትዉ እንተደልዮም ወይ ድማ ምስ ፖሊስ ክበኣሱ እንተደልዮም ንቴዋን ፍቓድ ክሓቱ ነይርዎም። ከም ዝገብሩ ድማ ፍቓዱ ነበረ። ሓደ እሱር ንኻልእ እሱር ክወግእ እንተደልዩ ናይ ቴዎን ፍቓድ ክረክብ ኣለዎ። ባዕሎም ንባዕሎም እንተተባእሱ እውን ቴዎን ባዕሉ ፖሊስ፣ ባዕሉ ዓቃቢ ሕጊ፣ ባዕሉ ድማ ዳኛ ኮይኑ ነቲ ጉዳይ ይፈትሖ። ናብቲ ማእሰርቲ ክኣቱ ከሎ ኢዱ ካቴና ተኣሲሩ ነይሩ። ኣብ ውሽጢ ክነብር ምስ ጀመረ ግና ልክዕ ከም ንጉስ እዩ ክነብር ዝጀመረ። ቴዎን ንመንግስትነቱ ቁጠባ የድልዮ ነበረ። BCDC ክሳብ 2000 ዝበፅሑ እስራት ኣብ ውሽጢ ዝሓዘ ዝነበረ፣ ካብዚኣቶም እቶም ፍርቂ ድማ ሱሰኛ ዝኾኑ እዩ። ስለዚ ናይ ቴዎን መንግስቲ ክምስረት ዝኸኣለ ነዞም ሱሰኛታት እዚኦም ሓሸሽ ብምቕራብ ነበረ። ሲጋራ እውን ኣሎ፣ ሓሸሽ እውን ኣሎ። ኣብ ልዕሊኡ ድማ ብዘይሕጋዊ መልክዕ ዝኣትዉ ናይ ኢድ ስልክታት እውን ኣለዉ። ግን ቴዎን ካብኡ ንላዕሊ ክሰርሕ ከም ዝኽእል እውን ኣታዊ ክረክብ ከም ዝኽእልን ተረዲኡ እዩ። ስለዚ እዚ ቢዝነስ እዚ ንምጅማር ድማ ብገንዘብ ዓዲጉ ክጥቀመሎም ዝኽእል ፖሊስ መነመን ምዃኖም ፈልዩ ከለሊ ጀመረ። ናብቲ ቤት ማእሰርቲ ብኮንትሮባንድ መልክዕ ዝኣተዉ ኣቑሑት እውን ብ5 ወይ ብ10 ዕፅፊ ዋጋ እንዳሸጠ ኣዝዩ ብዙሕ መኽሰብ ክረክብ ጀመረ። ምክንያቱ ኣብ BCDC ዘለዉ እስራት ካብ ቦታ ናብ ቦታ ስለ ዘይንቀሳቐሱ ንዕኡ ተገዛእቲ ናይ ምዃን ኣዝዩ ዓብዪ ዕድል ኣለዎ። ስለዚ ድማ እዩ እቶም እስራት ከይፈተዉ ቴዎን ሓሸሽ ከቕርበሎም ዝጀመረ ኣላመዶም እውን። ስለዚ ነቲ ዕዳጋ ክቆፃፀር ዘለዎ ንሱ ጥራሕ ከም ዝኾነ ተረዲእዎ። ነቲ ዕዳጋ ክሃንጾ ምስ ጀመረ ድማ ልክዕ ከም ኣማዞን ኮይኑ ግን ከዓ ብጸሊም ዕዳጋ መልክዕ ዝሰርሕ ገበሮ። ዝኾነ እሱር መጺኡ እዚ ኣቕሓ እዚ እደሊ እየ እንተኢሉ ስልኪ ይድውል እሞ ካብ ወፃኢ እቲ ኣቑሑት ከም ዝኣቱ ይገብር። ኣብ ናይ ባልቲሞር ጎደናታት $10 ዝሸጥ ዝነበረ ሓደ ኣቕሓ ኣብ ውሽጢ እቲ ቤት ማእሰርቲ ምስ ኣተወ ግና $500 እዩ ዝሸጥ። ብኡ ንብኡ ብበዝሒ ዘከፋፍሎም ዝነበሩ ናይ ሓሸሽ ዓይነታት ድማ ኦክሲዶን ንዜናክስን ዝተባሃሉ ነበሩ። መርፍእን ምላጭን ከይተረፈ እኳ ብ10 ወይ ብ20 ዕፅፊ ዋጋ እዩ ዝሸጦም። ካብ ወፃኢ እውን ከም ዝደልዮ ናይ ገዛ ምግቢ ክኣቱ ክገዝእ ይኽእል እዩ። ስለዚ ዝኾነ እሱር መፂኡ ንቴዎን ወይ ንቡልዶግ እዚ ነገር እዚ እድላ ኣለኹ እንተኢልዎ ስልኪ ይድውል ነበረ። ምግቢ እንተኮይኑ ምግቢ ይመፃሉ፣ ስልኪ እንተኮይኑ ድማ ስልኪ ከም ዝመፃሉ ይገብር። ስለዚ እቲ ቤት ማእሰርቲ ናብ ሓደ ንእሽቶን ከተማ ተቐየረ። ግን ከዓ ኣብ ትሕቲ ቁፅፅር ቴዎን ዘላ ከተማ ኾነት። እዞም ኣቑሑት እዚኦም ግን ከመይ ገይሩ እዩ ከም ዝኣትዉ ዝገብሮም ነይሩ እንተኢልኩም ኣብዚ ክፋል እዚ ጽቡቕ ጌርኩም ትሰምዑ ንደሊ። ናይ ባልቲሞር ቤት ማእሰርቲ ሓለዋ ይብሉን ምባል ይከኣል እዩ። ስለዚ ደቂ ኣንስትዮ ፖሊስ ኣብ ፀጉረን ጠቕሊለን ደቂ ተባዕትዮ ፖሊስ ድማ ኣብ ውሽጢ ክዳኖም ዓቢኦም ክኣቱ ይገብሩ። ካልእ ዝዓበየ ነገር ክኸውን ከሎ ድማ እቶም ፖሊስ ልክዕ ከም ናይ ውልቀ ንብረቶም ኣምሲሎም እዮም ሒዞሞ ዝኣትዉ። ኣብ ትሕቲ ቴዎን ዝሰርሕ ፖሊስ እንተሃድዩ ናይ ስራሕ ሰዓቱ ኣብኪዑ ናብ ወፃኢ ክወፅእ ከሎ ካብ ውሽጢ ናብ ወፃኢ ሒዝዎ ክወፅእ ዘለዎ ኣቕሓ ሒዙ ይወፅእ። ናይ ስራሕ ሰዓቱ በፂሑ ናብ ውሽጢ ክኣቱ ከሎ ድማ እቲ ካብ ደገ ከምፅኦ ዝግብእ ኣቕሓ ሒዙ ናብ ውሽጢ ይኣቱ ነበረ። በቲ ዝነገርኩኹም መገዲ ማለት እዩ። ስለዚ እዞም ኣቑሑት እዚኦም ድማ ኣብ ትሕቲ ቴዎን ዘለዉ ዝከፋፈሉን ሰባት ከም ዝርከብዎም ይግበር። ብኣስማቶም መሰረት ድማ ነቲ እሱር ክከፋፈልሉ ይጅምሩ ማለት እዩ። ብከምዚ መንገዲ ቴዎን መኽሰቡ ኣዝዩ ክዓቢ ጀመረ። ማለት ድማ FBI ኣብ ሓደ እዋን ስልኩ ጠሊፉ ዝሰምዖ ሓበሬታ ኣብ መዓልቲ ክሳብ $16,000 ትርፊ ከም ዝረክብ እዩ። እዚ ግብሪ ዘይከፍለሉ ዘይተፃረየ ኣታዊ እዩ።
ኣብ ዙርኡ ዝነበሩን ንዕኡ ዝሕሉ ዝነበሩን ፖላዊስ እኳ ብዓመት ክንድውላ ክኣታዊ ኣይነበረውምን። ግን ከዓ ምስቶም ብሓባር ዝተኣሳሰሩ ሰባት ኣቑሑት ኣምፅአልና ክብልዎ ከለዉ ዝቕበሉ ዝነበረ ገንዘብ ብጥረ ገንዘብ ኣይነበረን። ምክንያቱ ንሱ ኣዝዩ ሓደገኛ መንገዲ እዩ። ሓደ እሱር ገለ ኣቕሓ እንተደልዩ ኣብ ወፃኢ ንዘለዉ ቤተሰቡ ደው ኢሉ እሞ ነቲ 14 ኣሃዝ ዘለዎ ቁፅሪ ንሰራሕተኛታት ቴዎን ወይ ድማ ኣብ ትሕቲኡ ንዘለዉ ሰባት ከም ዝስደድ ይገብር። ነቲ ገንዘብ ድማ ግሪንዶት ፓክ ናብ ዝተባሃለ ብኢንተርኔት ገንዘብ ክትኣኻኸበሉ እትኽእል ስርዓት ናብኡ ከኣቱ ይግበር። እቲ 14 ኣሃዝ ዘለዎ ቁፅሪ ፖሊስ እንተደልዩ እኳ ክከታተሎ ስለ ዘይኽእል ናይ ገንዘብ ምስግጋር ኣሰር ኣይርከበሉን ማለት እዩ። ስለዚ ካብቲ ዝረኽቦ ገንዘብ ድማ ተመሊሱ ነቶም ፖላዊስ ንምኽፋል ይጥቀመሉ ነበረ። ነቲ BGF ጉጅለ እውን ገንዘብ ይሕግዝ እዩ። ግን ከዓ ካብ ኣታዊኡ እቲ ዝበዝሐ ናይ ውልቀ ጥቕሙ ዝውዕሎ ገንዘብ እዩ ነይሩ። በዚ ገንዘብ እዚ ድማ ንውልቁ ካብ ዝዓደጎም ንብረታት ማእኸል ሓንቲ ጸላም BMW መርሰዲስን ቤንስንን ነበራ። ኣብ ጥቓ እቲ ቤት ማእሰርቲ ድማ ፓርኪ ገብራ ነበራ። ሓደ መዓልቲ ክፍታሕ ከለኹ ክዝውረኒ ይብል። ካብተን ደቂ ኣንስትዮ ፖሊስ ድማ ሓንቲ ትሕቲ ስርሑ ስለ ዝነበረት ናይ ዲያመንድ ቀለበት ሂብዋ ነይሩ እዩ። ብዓይኒ እሱር ክረአ ከሎ በርግፅ እዚ ሰብኣይ እዚ እሱር ይመስል። ብዓይኒ ሃፍታማት ክረአ ከሎ ድማ ካብቶም ንላዕሊ ዝበፅሑ ዲታታት ሓደ ነበረ። ሓደ እሱር ካብቶም ዝሕልውዎ ፖሊስ ልዒሉ ንምንታይ ስልጣን ክህልዎ ይኽእል እንተኢልኩም መልሱ ምንም እዩ። ኣብ ናይ ባልቲሞር ቤት ማእሰርቲ ግን ከምኡ ይሰርሕን። ካብቲ ገንዘብን ሓሸሽን ንላዕሊ ድማ እቲ ኣዝዩ ዘሰንብድ ቴዎን ዝገብሮ ስራሕ እንተሃልዩ ነተን ደቂ ኣንስትዮ ፖሊስ ከም ዘእምነን ምግባሩ እዩ። ምክንያቱ ከመይ መሲልኩም ኣብቲ ቤት ማእሰርቲ ዝነበሩ ፖሊስ ብገንዘብ ቴዎን ክዕደጉ ዝኽእሉ ኣዝዮም ውሕዳት ስለ ዝኾኑ ንገሊአን ደቂ ኣንስትዮ ፖሊስ ድማ ልክዕ ከም ኣፍቃሪአንን ከም በዓል ቤተንን ኮይኑ ክቐርበን ይግደድ። ርኢኹም ዶ ናይ ባልቲሞር ቤት ማእሰርቲ ሓለውቲ ፖሊስ 75% ማለት እውን ከባቢ 650 ዝበፅሓ ዕድሚኤን ኣብ 20ታት ዝርከባ ደቂ ኣንስትዮ ነበራ። ስለዚ መንግስቲ ካብ ዝኸፍለን መሃያ ብተወሳኺ ካሊእ ኣታዊ የድልየን ነበረ። ምክንያቱ ኣብ መጀመርታ ከም ዝነገርኩኹም መሃየአን ኣዝዩ ዝበሃል ኣይነበረን። ኣብቲ ቤት ማእሰርቲ ካብ ዝርከቡ ናይ ጋንግ ጉጅለታት ገንዘብ ክቕበላ ነይሩወን። ስለዚ ቴዎን ነዘን ደቂ ኣንስትዮ ፖሊስ ልክዕ ከም ፖሊስ ዘይኮነስ ከም ናይ ዕድል ማዕጾ ገይሩ እዩ ዝርአን ዝነበረ። ገንዘብ ንዘድልየን ደቂ ኣንስትዮ ገንዘብ ሂበን፣ ቆላሕታ ንዘድልየን ድማ ቆላሕታ፣ ሓለዋ ንዘድልየን ድማ ከምኡ ሓለዋ ይህበን። ስለዚ ብናይ ምልሳንን እልሳኑን ተጠቒሙ ነተን ደቂ ኣንስትዮ ፖሊስ ዝፅሕፈለን ዝነበረ ጽሑፍ እውን ነይሩ። ሎሚ ጽቡቕ ጌርካ ኣለኺ። ሎሚ ኣብቲ ዝተፈጠረ ዕግርግር ማእኸል ኣቲኺ ነቶም ሰባት ጸጥ ክተብልዮም ከለኺ ኣዝዩ መሳጢት ነይርኺ። ዝጓሃኺ ይመስልኒ እንታይ ኮንኪ ድኺ? እስኪ ንዒ ንዕልል ብዝብል ዘረባታት ነቶም ደቂ ኣንስትዮ ፖሊስ ኣብ ትሕቲ ቁፅፅሩ የእትወን። ስለዚ ቴዎን ዝተባሃለ እሱር ካብ ዕለታት ሓደ መዓልቲ ባዕሉ ናይቶም ፖላዊስ ሓላውን ዕቑባን ኮይኑ ተረኽበ። ነተን ደቂ ኣንስትዮ ፖሊስ ከስገድደን ከሎ እቲ ቅድም ዝነገርኩኹም መገዲ ከም ዘሎ ኮይኑ ብተወሳኺ እውን ኣብቲ ቤት ማእሰርቲ ዝፍጠሩ ባእሲ ከየለዓሉ ብምግባር ንኽልተ ሰሙን ዝኣክል እቲ ቦታ ጸጥ ክብል ብምግባርን ይምስጠን ነይሩ። ስለዚ ብምንታይ ምኽንያት እዩ እዚ ቤት ማእሰርቲ እዚ ንኽልተ ሰሙን ዝኣክል ዕግርግር ዘይተፈጠረ ክበሃል ከሎ ቴዎን እዩ እኮ ብሰንኪ እሱ እዩ እቲ ጸጥታ ተሓልዩ ይበሃል። ስለዚ ድማ እተን ደቂ ኣንስትዮ ፖሊስ ኩሉ ቆላሕተን ናብ ቴዎን ገበራ ማለት እዩ። ሓንቲ ጓል ኣንስተይቲ ፖሊስ ንቴዎን ክተስተውዕሎ ከላ ናይ ዲዛይነር ቦርሳ ኣውፅኡ ኣብ ናይ ስራሕ ሳፅና ከቐምጠላ ነይርዎ። ንገሊአን ሓለውቲ ድማ ኣዝዩ ክቡር ዝኾነ መኪና ዓዲጉ ከም ዝሃበን ባዕሉ ኣብ ዝሃቦ ቃል ተሰሚዑ እዩ። ብኸምዚ መንገዲ ምስቶም ደቂ ኣንስትዮ ፖሊስ ምቅርራብ ዝጀመረ ቴዎን ኣብ ማእኸሎም ዝተፈጠረ ናይ ስጋዊ ባህጊ ኣዝዩ ክቀራረብ ስለ ዝገበሮ ኣብ ዓራት እውን ሓቢሮም እስካብ ምድቃስ በፂሖም። ኣብ ዓራት ክድቅሱ ክብለኩም ከለኹ ኣብ ዓራት ክድቅሱ ኣይፍቀደሎምን። እንታይ ደኣ ንገብሩ ነይሮም እንተኢልኩም እቲ ዝተሰበረ ካሜራ ዘለዎ ኣንፈት ይመርፁሞ፣
ካሜራ ስለ ዘይሪኦም ኣብቲ ቦታቲ ናይ ስጋዊ ጉዳዮም ይፍጽሙ ወይ ድማ ናይ መኽዘን ብምኻድ ኣብቲ ጉዳይ የሳልጡ ነይሮም። ብጥሪ 2013 ግን ቲፋኒን ሊንደር ዝተባሃለት ፖሊስ ንቴዎን ተጠንቅቆላ። እዚ ማለት ድማ እቲ ንሱ ዝድቅሰሉ ክፍሊ ብፖሊስ ክምርመር ምዃኑ ነገረቶ። ነዚ ጥራይ እንተይኮነ ድማ ስልኩ ብኤፍቢኣይ ከም ዝተጠለፈ እውን ነጊራቶ እያ። ስለዚ ናይ ቴዎን ክፍሊ ብለይቲ ክበርብሩ ዝመፁ ፖሊስ ምንም ነገር ክረኽብሉ ኣይከኣሉን። ግን ከዓ ካብ ድፍረት እውን ዝዓበየ ድፍረት እዘን 4 ፖሊስ ማለት ድማ ጄኒፈር ኢዎንስ፣ ካቴረስ ስቲቨንስ፣ ቺንያ ብሩክሰን፣ ቲፋኒ ሊንደርን ዝተባሃላ 4 ፖላዊስ ካብ ቴዎን ከም ዝጠነሳ ተፈሊጡ ኣሎ። ሓንቲ ካብዚኣተን ፖሊስ እኳ ክልተ ኣወሊዳትሉ። ስለዚ ብጠቕላላ 5 ውላዳት ካብ 4 ፖሊስ ከም ዝወለደ ንጹር ኮይኑ፣ ካብዘን 4 ፖሊስ ድማ እተን ክልተ ንሽሙ ቴዎን ኣብ ክሳደን ኣብ ደረተንን ከም ዝተወቀጦ ከም ዝተሰርሖ ተገሊጹ ኣሎ። ወይኔ ከምዚ ዝገበራሉ ምክንያት ድማ እዘን ደቂ ኣንስትዮ ፖሊስ ንቴዎን ዘለዎን ተኣማንነት ንምርኣዩ ካብ ፖሊስ ምዃን ሓሊፉ ናብ ዕቑባሕታት እየን ተቐይረን ነይረን። ካብኡ ወፃኢ ድማ ዝኣዘዘን ነገር የምፅኣሉ ነበራ። ሉብስተር እንተይሉ ሉብስተር ይመፀሉ፣ ስጋ እንተይሉ ድማ ስጋ ይመፀሉ፣ ንዕኡ መውረዲ ድማ ሻምፓኝ እንተይሉ ሻምፓኝ ይእዘዘሉ። ክድቅስ ከሎ እውን ጠጠው ኢለን ዝሕልውኦ ዝነበራ እዘን ደቂ ኣንስትዮ ፖሊሳት እየን። ብ2012 ኣከባቢ ድማ BCDC ካብ ቤት ማእሰርቲ ምዃን ሓሊፉ ናይ ፊውዳል መንግስቲ ዝሰፈኑን ዝነገሰሉን ትካል ኮነ። ቴዎን ብስልኪ ክዛረብ ከሎ ሕሹኽሹኽ ምባል ገዲፉ ዓው ኢሉ ክዛረብ ጀመረ። ኣነ ባዕለይ ሕጊ እየ ኢሉ ዓው ኢሉ ክሳብ ምዝራብ እውን በፂሑ ነይሩ። ግን ከዓ ኣብ ትሕቲ ሓደ ናይ መንግስቲ ትካል ኮይኑ ሓደ እሱር ንፖሊስ ክእዝዝ ከሎ ክሳብ መዓዝዩ እዚ ነገር እዚ ክቕፅል ዝኽእል? ኣብ ቤት ምግቢ እውን እቶም ፖሊስ እንዳረኣይዎ ልክዕ ከም ዳኛ ኣብ ፍርዲ ይህብ ነበረ። እዚ ውሳነ እዚ ድማ ኣየናይ እሱር እዩ ኣብ ክፍሊ ምግቢ ዝሰርሕ፣ ኣየናይ እዩ ዓራት ከንፅፍ ዝግብኦ፣ ኣየናይ እዩ ኣብ ፅሬት ክሰማረ ዘለዎ ዝብል ናይ ስራሕ ምደባ ሂቦም። ንሱ ጥራይ እውን ኣይኮነን ኣየናይ ሓላዊ ፖሊስ እዩ ክቕየር ዘለዎ፣ ኣየናይ እዩ ካብ ስርሑ ክስገግ ዘለዎ ዝብል ነገር እውን ኣብኡ ጠጠው ኢሉ ዝውስን ዝነበረ ቴዎን እዩ። ስለዚ ቴዎን ብከምዚ ዝበለ ኩነታት ናብ ቤት ማእሰርቲ ኣመሓዳሪ ኮይኑ ድሕሪ ምፅንሑ ኤፍቢኣይ ብዛዕባ እዚ ጉዳይ ዝሰምዐ ናይ ፍርዲ ቤት ዝቐርብ ተኸሰስቲ እውን ናይ ዓይኒ መሰኻኽር ናብቲ ፍርዲ ቤት ከይመፁ ኣብ ውሽጢ ቤት ማእሰርቲ ኮይኑ ነቶም ናይ ዓይኒ መሰኻኽር ዘፈራርሕ ዝነበረ ሰብ ከም ዝኾነ ተበፂሕሉ እዩ። ስለዚ ሓደ ካብቶም ንቴዎን ኣዝዮም እሙናትን ተኣዘዝትን ዝነበሩ እሱራት ኣብ ትሕቲ ቁፅፅር ኤፍቢኣይ ይውዕል። ማለት ድማ ኤፍቢኣይ እንዳመርመረ ብዛዕባ ቴዎን ንገረና ኢሎም ኣጨኒቖም ሓዝዎ። ንሱ ድማ ክናዘዝ ጀመረ። ብ2012 መወዳእታ እዚ ኩሉ ዝካየድ ዝነበረ ናይ ብልሽውና ስራሕን እተን ፍልፍልን ብዘይተፈለጣ ገንዘብ ዝተዓደጋ BMWን መርሴዲስን ቤንስንን መኻይን ከመይ ዝመፃን ናይ ምን ከም ዝኾናን ኤፍቢኣይ ከጻሪ ጀመረ። በዚ ቴዎን ሓደ መዓልቲ ኣብታ ተኣሲሩላ ዘሎ ክፍሊ ኮፍ ኢሉ ቲቪ ክርኢ ከሎ ብዝገርም ነገር ቲቪ እውን ኣብ ውሽጢ እቲ እስር ቤት ነይርዎ እዩ። ብሓደ ኢዱ ሻምፓኝ ሒዙ እንዳሰተየ ከሎ ፖሊስ ወይ ድማ ኤፍቢኣይ ፍተሻ ጀመረ። እዚ ዝኸውን ዝነበረ ግን ብኣፕሪል 2013 ነበረ። ንብዙሓት ኣዋርሕ ኤፍቢኣይ ሓበሬታ ክኣኻኽብ ድሕሪ ምጽናሑ እዩ ናብ ተግባር ዝኣተወ። ፖሊስ ሃገር ሰላም እዩ ኢሉ ናይ ስራሕ ሰዓቶም በፂሑ ናብ ቤት ማእሰርቲ ክኣትዉ ከለዉ ብሽጉጥን ካቴናን ኤፍቢኣይ ተቐበሎም። ኣብ ውሽጢ ቤት ማእሰርቲ ዝነበሩ እስራት እውን ደቂሶም ከለዉ እዩ በፂሑሎም። ስለዚ ክሳብ 25 ዝበፅሑ ኣዝዮም ተደለልቲ ዝበሃሉ ሰባት ኣብ ትሕቲ ቁፅፅር ኣተዉ። ካብቶም ኣብ ትሕቲ ቁፅፅር ዝወዓሉ 25 ሰባት ድማ እቶም 13 ፖሊሳት መንባሮም ዝገርም ይገብሮም። ካብቶም 13 ፖሊሳት ድማ እተን 7 ደቂ ኣንስትዮ ፖሊሳት እየን። ምስ ቴዎን ናይ ፍቕሪ ርክብ ዝነበረን ንዓመታት ዝኣክል ክሃንፅኦ ዝፀንሓን ናይ ንግስነት ድማ ቴዎን ኣብ ሓንቲ መዓልቲ ሰኣኑ። ምሸት እውን ብዜና ክመሓላለፍ ጀመረ። ንፖሊስ ይእዘዝ ከም ዝነበረ ነተን ደቂ ኣንስትዮ ፖሊስ ከጥነሰን ከም ዝነበረን ናይ መርትዖ ኹምራ ኣብ ልዕሊኡ ተቐመጠሉ። ግን ከዓ ቴዎን ኣብዚ ቦታ እዚ ዝተፃወቶ ብጣዕሚ ዝገርም ብልሕን ዝኾነ ፀወታ ነይሩ። ፍርዲ ቤት ቀሪቡ ምስ ተሓተተ ንኩሉ በደሉ እወ ገይረዮ እየ ኢሉ ኣመነ። እቲ ዝገበሮ ኩሉ ድማ ንፖሊስ ነገረ። እታ ፖሊስ ካባያ ጠኒሳ። እቲ ፖሊስ ድማ ከምዚ ይገብር ነይሩ። ንእከለ እውን ከምዚ ዓይነት መኪና ሂበዮ እየ፣ ንእከለ ድማ ቀለበት ሂበያ እየ እንዳበለ ክናዘዝ ቀፀለ። እቶም ናቱ ተሓባበርቲ ዝነበሩ ፖላዊስ እውን ሓሊፉ ክህቦም ከሎ ብምግራም ይዕዘብዎ ነይሮም። እተን ክልተ ስሙ ተወቂጠንኦ ዝነበራ ፖላዊስ ማለት ድማ ጄኒፈር ኦሶንን ካቴራስ
ስቲቨንን እውን ኣጻብዕቱ ናበን እንዳመልከተ ክጥቁመለን ከሎ ብዓይነን ይሪኣ ነይረን። ቴዎን ዝፈጸሞ ገበን ካብ 12 ክሳብ 20 ዓመት ዘቕጽዕ እዩ። እቲ መጀመርታ ተኸሲሱ ዝኣተወሉ ጉዳይ እውን ተደሚሩ እዚ ንኣስታት 20 ዓመታት ዝኣክል ዘፍርዶ ኾነ። ብሓፈሻ ግን በቲ ጉዳይ እቲ ክሳብ 40 ዝኾኑ ሰባት በደለኛታት ተባሂሎም ፍርዲ ተፈሪድዎም እዩ። ምስኡ ጥብቂ ርክብ ዝነበረን ደቂ ኣንስትዮ ፖሊስ እውን ክሳብ 10 ዓመታት ዝበጽሕ ማሰርቲ ተፈረደን። ባልቲሞር ሲቲ ዲቴንሽን ሴንተር ድማ ብ2015 ዓ.ም ሙሉእ ብሙሉእ ተዓጽወ። መንግስቲ ካብዚ ስሕተቱ እዚ እንታይ ተማሂሩ ኢልኩም ናይ ፖሊስ መሃያ ክውስኽ ከም ዘለዎን ኣብ ኣብያተ ማእሰርቲ ጽዑቕ ዝኾነ ቁፅፅር ክገብር ከም ዘለዎን ካሜራታትን ክጽግን ከም ዘለዎን ምርመራታት እውን ከጋጥሙ ከም ዘለዎን ተገንዚቡ እዩ። ቴዎን ዋይት ወይ ድማ ቡልዶግ ዕድሚኡ 50 ኣከባቢ ክኸውን ከሎ ካብ ቤት ማእሰርቲ ክፍታሕ ከም ዝኽእል ፍንጪ ተዋሂቡ። ብዝኾነ ግን በዚ ኩሉ ዝገበሮ በደል ነዚ ዝኣክል ዓመታት ስለ ዝተፈረዶ ተመስገን እዩ ዝበሃል። ንስኻትኩም ድማ እዚ ኣነ ክሳብ ሕዚ ዘዕለልኩኹም ታሪክ እንተ ደኣ ተመቺኩም በርግጽ ክምቸይኩም ኢለ ይሓስብ ላይክ ብምግባር ከይትርስዑ፣ ነታ ሳብስክራይብ ትብል መርትዖ እውን ጠውቕዋ። ቀጻሊ ብኻልእ ብዝገርም ዛንታ ክንራኸብ ኢና። እስካብ ሽዑ ሻሎም።